ካብ ድቃሰይ ተበራቢረ፣ የዕንተይ ናብ ሓደ ወገን ናይታ ጸባብ ገዛይ ልኢኸ፣ ኣብ ዓሚቕ ሓሳብ እንከለኹ እያ ሞባይለይ ድምጺ ዝገበረት። ሞባይለይ ኣልዒለ ድማ፣ "ሄሎ፣ መን ክብል?" በልኩ። መጀመርታ መልሲ ረኸብኩን። ጸኒሑ ግን ድምጺ ናይታ ለዋህ ርግቢት ኣብ እዝነይ በጽሐ። ኣመና ሰንበድኩ። ምኽንያቱ ክትድውለለይ ኣይተጸበኹን። ካብ ንፈላለ ክሳብ እዛ ሰዓት እዚኣ ኣይተራኸብናን። ኣነ ባዕለይ ንፈላለ ስለ ዝበልኩ ተስፋ ንኸይህባ ኢለ ክድውለላ ኣይመረጽኩን እምበር ካብ ሻቕሎት ዓዲ ወዓልኩን። ሎሚ ግን ደዊላ። ምድዋላ ግን ናይ ደሓን ኣይመስለንን። ድምጻ ኣመና ኣፍርሓኒ። ሩታ ኣመና ለዋህ ፍጥረት እያ። ዋላ እኳ እቲ ፈለማ ከም ኩሉ ግዜ ዝገብሮ ምስ ዝኾነት ጓል ጀሚረ ዝገድፎ ፍቕሪ እንተጀመርኩ፣ ደሓር ግን ከም ዝሓሰብክዎ ኣይኮነን። ንሳ ከምተን ቅድሚ ሕጂ ዝፈልጠን ዓይነት ኣዋልድ ኣይኮነትን። ልባ ብፍቕርን ሓልዮትን ዝተመልአ ቅንዕትን ገርህን ፍጥረት እያ። ሩታ ሕማቕ ባህርያተይን ኣካይዳይን ቀይራ፣ ትንሳኤ ፍቕሪ ዘበሰረትኒ እንኮ ሓቀኛ ሄዋን እያ። ኣብ ህይወተይ ድማ ዘይርስዓ መምህር መንገደይ እያ። ግና ሰብ ምስ ኮንኩ ብዛዕባኣ ክሓስብ ጀመርኩ። ንኸይብድላ ክብል ድማ ክንፈላለ ከም ዘለና ነገርኩዋ። ዋላ እኳ እቲ ምፍልላይ ንዓይ እውን ዝሃስየኒ ይኹን እምበር፣ ኣብታ ሰዓት ግን ንሰላም ናታ ክብል ካብ ህይወታ ክወጽእ ኣለኒ። ዝሓለፈ ዘይእሩም ኣካይዳይ ሃፈጽትኡ ከየርክበላ ኢለ ካብታ ሰላመይ ዘውሓሰት ሄዋን ክፍለ መረጽኩ። ሩተይ ግን ነዚ ምፍልላይ ዝብል ሓሳብ ክትቅበሎ ደለየትን። ዋላ እኳ ንሳ ኣይትቀበሎ፣ ኣነ ግን ንርግኣት ናይታ ዘፍቅራ ክብል ሕቖይ ሂበያ ክኸይድ ናይ ግድን ኮነኒ። በዚ ኢና ኸኣ ካብታ ዕለት ኣትሒዝና ክሳብ ሎሚ ዘይተራኸብና ኔርና። ሎሚ ግን ደዊላ። "ሩተይ" ድማ በልክዋ ብትሑት ድምጺ። "መልስለይ እባ" ደጊመ ተዛረብኩ። ንሳ ግን፣ "ኣታ ፍናነይ፣ ሰላመይ እባ ምለሰለይ" ክትብል እያ ዘረባኣ ዝጀመረት። ሰላማ ክሕሉ ሰላመይ ከም ዝዘረግኩ ስለ ዘይተረድኣ እያ ከምኡ ኢላ። ኣነ ግን ትርር ክብል ስለ ዘለኒ፣ "ሩተይ፣ ሰላምኪ እኮ ምሳኺ እዩ ዘሎ" በልክዋ። ንሳ ግን፣ "የለን፣ ምስ ሕሉፍ ፍቕርኻን ቃላትካን እዩ ዘሎ ሰላመይ" በለትኒ ከም ሕርቕ ኢላ። ዘክሮ እሞ፣ ናፍቖተይ ልክዕ ከም ንፋስ ናይ ወጋሕታ እዩ። ምስቲ ጥዑም ድምጺ ኣዕዋፍ ተሓዊሱ ፍሉይ ባህታ እዩ ዝፈጥረለይ። ንስኺ ንዓይ ከይድካ ዘይውዳእ ጉዕዞ ኢኺ። ቃላትካ ጥራይ ሒዘ ግን ጉዕዞይ ምውዳእ ኣቢኒ። ሓንሳብ ዘእመንካዮ ልበይ ጠላም ምዃንካ ምቕባል ኣቕቢጹ። ፍናነይ፣ ናይ ብሓቂ እዩ ሰላመይ ምሳኻ ዘሎ። በጃኻ ሕጂ እውን ሰላመይ ምለሰለይ በለትኒ ሕሉፍ ቃላተይ እንዳዘከረት። ሩተይ፣ ኣይጠለምኩኽን። ሰላምኪ ንኽዕቅብ እየ ካብ ህይወትኪ ወጺአ። ተረድእኒ። ሩተይ ግን ክትርድኣኒ ኣይመረጸትን። ከምዚ ክንኣ ካልእ ሄዋን ዘፍቀርኩ መሲልዋ ምቕባል ኣበየትኒ። ሩተይ፣ ዜማ ልበይ ብኣኺ እዩ ተቓንዩ። ደቂሰ ይኹን ተሲኤ፣ ፍቕርኽን ሓልዮትክን እዩ መንገደይ ዘብርሆ። ኣነ ኸኣ ካልእ ስለ ዘፍቀርኩ ዘይኮነስ፣ ነብሰይ ክፈልጥ ስለ ዝደለኹ እየ ካባኺ ክፍለ ዝመረጽኩ። ምኽንያቱ፣ ነብሰይ ፈትየ ንዓኺ እንተጎዲኤ፣ ሕልናይ ክቕበሎ ኣይክእልን እዩ። ስለዚ በጃኺ፣ ሰላመይ ምለሰለይ ኣይትበልኒ። ሰላምኪ ምሳይ እንተኾንኪ እየ ክዝረግ ዝኽእል። በጃኺ፣ ኣነ ኣይጠለምኩኽን ኢለ ሞባይለይ ግድን ክዓጽዋ ስለ ዘለኒ፣ ሞባይለይ ባዕለይ ዓጸኽዋ። ሩተይ ሓቃ እያ። ኣብ ዓሚቕ ፍቕሪ እንከለናያ ዘይተጸበየቶ ሓሳብ ኣበጊሰላ። ግን ምሳይ ዘርሞ ዘርሞ ከይትከውን እምበር ሰላማ ክዘርግ ኢለ ኣይኮንኩን ንፈላለ ኢለያ። ቃንዛይ እንተትሰምዖ ግን እቲ ምፍልላይ ልዕሊኣ ንዓይ ሃሲኒ ከም ዘሎ ምፈለጠት። ኣነ ግን ቃንዛይ ንውሽጠይ ገይረያ ሓጎሳ ተመንየ። ፈታዊ ነብሱ ከይከውን እየ ነብሰይ ቀጺዐ። ሓደ ሓደ ግዜ ነቲ ብልቢ ተፍቅሮ ሕሉፍ ህይወትካ ንመጻኢኡ ክጸልዎን ክዘርገሉን ስለ ዝኽእል፣ ምእንቲ ሓጎስን ሰላምን ናይ ተፍቅሮ ክትብል ሰላምካን ሓጎስካን ገዲፍካ ኢኻ ትፍለዮ። ኣነ ኸኣ ከምኡ እየ ገይረ ሩተይ። ምእንቲ መጻኢኺ ክብል እየ ዝዓምበበ ፍቕረይ ኣቖምሲለ ኣሕሪረዮ በልኩ ብውሽጠይ። ኣብ ሞባይለይ ዝነበረ ናይታ ትንሳኤ ፍቕሪ ዘርኣየትኒ ሄዋን ስእሊ ኣብ ኣፍ ልበይ ኣጸጊዐ ንብዓተይ ኮረር ኣበልኩ። ሰላምታ ኣይረሳዕኹን ክቡራት ተኸታተልትና። ናይ ሎማዓንቲ መደብና ከምዚ ትዕዘብዎ ዝነበርኩም ይመስል። ካልእ ግዜ ብኻልእ መደብ ክሳብ ንራኸብ ብሩኽ ቅነ።